ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና ንምክትታልኩም ብኽብሪ ንዕድም። ኣብዚ ሩዋንዳ ዝተሳተፉ ተቐዳደምቲ ብሽክሌታ ኣብዚ ናይ ሎሚ ዓመት ውድድር ብዛዕባ ፀጥታ ስክፍታታት ከም ዝነበረ ዝፍለጥ እዩ። እቲ ን8 መዓልታት ዝተኻየደ ውድድር ኣብ ኪጋሊ ጀሚሩ ኣብ ሳልሳይ መድረኽ ኣብ ሩፓቭዩ ኣትዩ 5ይ መድረኽ እውን ኣብ ሩሱዚ ትበሃል ከተማ እዩ ተበጊሱ። እዘን ክልተን ከተማታት መዳውቲ ዲሞክራሲያዊት ሪፓብሊክ ኮንጎ ኮይነን ሩፓቭ ምስ ጎቦ ሩሱዚ ከዓ ምስ ቡካቩ ይዳወባ። ጎማን ሩፓቭን ከዓ ኣብ ትሕቲ ምቁፅጻር M23 ዝርከባ ከተማታት እየን። ኣብዚ ናይ ሎሚ ዓመት ሩዋንዳ 14 ጋንታታት ተሳቲፈን ሓንቲ ካብተን ካብዚ ናይ ሎሚ ዓመት ዙር ብሰንኪ ስግኣት ፀጥታ ዝበቆለት ቤልጅማዊት ጋንታ ሰውዳል ኩኩስቴፕያ ተቀዳዳማይ ሃገራዊት ጋንታ ደቡብ ኣፍሪቃ ራይኮ ሹታ ብዝሃቦ መግለፂ ግን ኣብ ሩፓቭን ሩሲዝን እንከለዉ ዝኾነ ስግኣት ናይ ፀጥታ ከም ዘይነበረ ብምሕባር ኣብ ዝኾነ ህመቱ ዝኾነ ስክፍታ ይተሰማዓንን ኢሉ። ቤልጅማዊ ተቀዳዳማይ ብሽክሌታ ጋንታ ሎቶ ዲቨሎፕመንት ካሚል ኢማምቦጎኑ ሩዋንዳ ብጣዕሚ ዝፈትዋ ውሕስነት ተሰሚዑኒ ምስ ዝበሃል ዘሎ ዝኾነ ዘስተባሃል ኩሉ ነገር እውን የለን ክብል ገሊፁ። ካልኣይ ቻምፒዮን ዓለም ኬንያ ኣብ ሩዋንዳ ከም ካልኣይ ዘቐመጥናዮ ሕርያ ይብልናን። ሩዋንዳ ብዲሞክራሲያዊት ሪፓብሊክ ኮንጎን ሕቡራት ሃገራት M23 ትድግፍ ኣላ ተባሂላ ብቐጻሊ ይስማዕን ዝለዓለን። መንግስቲ ሩዋንዳ M23 ግን ነዚ ክሲ ዝወትሩ ምስ ነፀጉ እዮም። እቲ ኣብ ሞንጎ መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቃት M23ን ነዊሕ ፈኽም ክብል ፀንሐ ምውጥዋጥ ብረታ ኣብ ዝሓለፈ ጥሪ ምስ ተጋደደ ጥራይ ብውሕዱ 8500 ሰባት ከም ዝሞቱ ሰመዚ ኮንጎ ይሕብሩ። ብሰንኪ እቲ ኩናት ካልኦት ኣማኢት 1000 ሰባት ካብ ቤት ንብረቶም ከም ዝተፈናቀሉ እውን ፀብፃባት ይሕብሩ። ሩዋንዳ ኣብ ዝመፅእ መስከረም ዓብይ ድግስ ንእንጋዳ ብምሽብሻብያ ዘላ ንቅድድም ቻምፒዮን ዓለም ምስቲ ኣብ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ኩናት ብዝተተሓሓዘ ግን እቲ ዓለማዊ ውድድር ኣብ ካልእ ሃገር ክካየድ ፃውዒታት ኣሎ። ኣብ ዝሓለፈ ሰሙን ዝበዝሑ ኣባላት ባይቶ ኤውሮጳ እቲ ውድድር ኣብ ካልእ ሃገር ክካየድ ኣድሚፆም። ኣባላት ባይቶ ሕብረት ኤውሮጳ ወላዳ እቲ ውድድር ካብ ሩዋንዳ ክቂርዎ መሰለ ይሃልዎም ኣብ ሩዋንዳ ክካየድ ምፅማሞም ግን ሩዋንዳ ሻቁሎት ፈጢሩሎ። ዩሲኣይ ግን ክሳብ ሕጂ ኣብ ሓሳቡ ይፀኒዑ ዘሎ። ፕሬዚደንት ዩሲኣይ ዴቪድ ላፖርተንት ቅድሚ ዙር ሩዋንዳ ምጅማሩ ምስ ሳይክሊን ዊሳ ኣብ ዝገበሮ ቃለ መሕተት ንቻምፒዮን ዓለም ካብ ኪጋሊ ንምቕያር ዝኾነ ከም ካልኣይ ዝተተሓዘ መደብ ከም ዘይብሎም ይንህፂሩ። ኣብ ናይ ልዕሊ 100 ዓመት ታሪክ ዩሲኣይ ቻምፒዮን ዓለም ኣብ መሬት ኣፍሪቃ ክካየድ ዝንፈለማዩ ክኸውን ሩዋንዳ ከዓ ተቋዳሲት እዚ ክትከውን እያ። ዩሲኣይ ኣብ መስከረም 2021 ኣብ መበል 190 ስሩዕ ኣኼቡ እዩ እቲ ዓብ ውድድር ኣብ ሩዋንዳ ክካየድ መሪፁ። ኣብቲ ኣጋጣሚ ዴቪድ ላፖርተ እውን ንኻልኣይ እብረን ዩሲኣይ ክመርሕ ዝተሓረየሉ ጉባኤ ነይሩ። ፕሬዚደንት ዩሲኣይ ዴቪድ ላፖርተንት ቻምፒዮን ዓለም ኣብ ኪጋሊ ክካየድ ምምራፅና ኣዝዩ ዘሐጉሰኒ ኢሉ። ኣብ መኽፈቲ ዙር ሩዋንዳ 2025 ተረኺቡ ምስ ፕሬዚደንት ሩዋንዳ ፖል ካጋሜ ብምዃንነት ውድድር ምኽፋቱ እውን ቻምፒዮን ዓለም ኣብ ሩዋንዳ ክካየድ ክሳብ ክንደይ ፀሊዎ ከም ዘለዎ ዘርኢ እዩ። ኪጋሊ ካብ ጎማ ልዕሊ 160 ኪሎ ሜትር ካብ ሩካቩ ከዓ ልዕሊ 250 ኪሎ ሜትር ርሕቀት እያ ትርከብ። ሳልሳይን ቱሪዝምን ወፍርን ሙሉእ ብምሉእ ውሕስቲ እያ። ዙር ሩዋንዳ ካብ 1988 ይጀሚሩ ኣብ መጀመርታ 1990ታት ብሰንኪ ኣብቲ ሃገር ዝነበረ ዕግርግር ተቋሪፁ ብዓብዩ ኣብቲ እዋን ብተቀዳደምቲ እቲ ሃገር ጥራይ ዝተባሓተ እዩ ነይሩ። ካብ 2009 ጀሚሩ ግን ብዩሲኣይ ሙሉእ ኣፍልጦ ተዋሂቡ ብዘይ ምቁራፅ ን17 ዓመታት ተኻይዱ። ብፍላይ ካብ 2019 ክሳብ ሕጂ ከዓ ደረጅኡ ናብ 2.1 ክቢሉ ብዙሓት ሃገራውያን ጋንታታት ክለባትን ዝሳተፍኡ ኣብ ኣፍሪቃ ካብ ዝካየዱ ውድድራት ብሽክሌታ ኣብ ቅድሚት እዩ ዝስራዕ። ናይ ሎሚ ዓመት ዙር ሩዋንዳ ሰንበት 23 ኣብ ኪጋሊ በፕሮሎግ ጀሚሩ 7 መድረኻት ድሕሪ ምሽፋን ሰንበት 2 መጋቢት ኣብ ኪጋሊ ተዛዚሙ። ሳልሰይቲ መድረኽ ካብ ሙሳንዘ ተበጊሳ ኣብ ሩፓቭያ ተወዲኣ። ሙሸይቲ መድረኽ ከዓ ኣብ ሩሱዚ ጀሚራ ኣብ ሁየ ተዛዚማ። ክልቲአን እዘን ከተማታት ኣብ ደቡብ ዲሞክራሲያዊት ሪፓብሊክ ኮንጎ ዝርከባ ከተማታት ሩዋንዳ እየን። ዩሲኣይ ኣብ ጥሪ ኣብ ዝሃቦ መግለፂ ሩዋንዳ ንቱሪዝምን ንግድን ሙሉእ ብምሉእ ውሕስቲ ኮይና ትቕፅላላ ኢሉ ነይሩ። ብዙሓት ንዙር ሩዋንዳ ዝከታተሉ ዝነበሩ ሩዋንዳውያን እውን ንሓሳባት ናይ ዩሲኣይ ዘራጉር ርእይቶዮም ይሂቦም። ኣብ ዙር ሩዋንዳ ብ5 መድረኽ ዝተዛዘሙሉ ከተማ ሁየ ዝረኸበ ኣምባሳደር ምውዕዋዕ ፋብሪካ ቢራ ኣምስተል ካምፔሪ ኦቭሪነ ንኩሉ ኣብ ሩዋንዳ ዝመፅእ ዘሎ ሰብ ውሑስ ምዃኑ ክረጋገፀሉ ይደሊ ብምባል ኩሉ ነገር ኣማን ምዃኑ ሓቢራ። ካምፓየር ኦቭሪነ እቲ ካብዛ ሃገር ወፃኢ ዝካየድ ዘሎ ግጭት ነዛ ሃገር ጽሉ ይኮነን ትውስኽ ነባሪ ኪጋሊ ሃኪዝማና ኣብ ዝሃቦ ሓበሬታ እውን ንዓና እቲ ኣብ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ኩናት ኣህጉራዊ ዜና ጥራይ እዩ ዱባትና ናይ ሙሓስ መሰል እውን ስለ ዘለና ኩሉ ነገር ከምቲ ትሪእዎ ዘለኹም ድማ ከም ቅድም እዩ ዘሎ ኢሉ
بمسرته وقعوي نزور رواندا زملكت تحت مصحف ጸጥታ ናይሎ ዓመት ብፍላይ ሃገራዊ ፖሊስ ሩዋንዳ እዩ ዝካየድ ነይሩ 38 መኮንናት ፖሊስ ኣብ 15 ሜትር ብሽክለታታት 4 ናይ ፖሊስ መካይን ብምዃን ነዚ ውድድር ክዕጅብዎ ቀንዮም ሙሳ ካቢሩካ ኣካይዲ ድሕነት ጽርግያ ሩዋንዳ እዩ ንሱ ብሓፈሻ ጸጥታ ሚእታዊ ጽቡቕ እዩ ዘሎ ሩፓቡን ሩሱዝን እቲ ኣዝዩ ናብ ደበን ዝቀረበ እዩ ኣብኡ እንተኾነ ዝኾነ ጸገም ኣይነበረን ኢሉ رابعي نايمو داتا مدرخ زر رواندا تقاريتو ابزنايلو معمل زر رواندا فرنساوي فابيان دوبيو تعوات بجعمالات وددر كوينو زازيمو شوعي مدرخ سلازي تخيل دغن بديك ساب شارشا مدرخ زوالو غيزيو تعوات كخون كيلو اتيا وشتكي غالي كايس تحسب شوعي نايمو داتا مدرخ زر رواندا بسنك حما كنتا اير جميرو امونغوي تقاريتو اسو تانخو قارص ابغدي نيرو استباله فابيان دوبي اديمو بمبال بيساي ناي ገንዘብ መጽሐት ክብየኑሉን ኮሎ ለተወሳኺ ሕቶ ናይ ኮሚቴው ሳይ ከርም ምዃኑን كفلت تخيل له تشاوعتن ناي موداتا مدرك اتا مسكرم 2025 شامبيون عالم كايلا تمريص ازلا مدرك صوتا سلس تقارص غن كيتفتنت تريفا كوميشنر توددر تصوتا دو كبل ابز اوجلو تمرحيت ጉጅለ ጾታ ክትዛዝም 12 ኪሎ ሜትር ተሪፍዋን ይሩ ኣብዝ ውድድር ሄኖክ ሙሉ ብርሃን ኣብ ሓፈሻው ግዜ ካብ ቀዳማይ ብሽጂ ካልኢታ ድሕሩ ካልኣይ ኮይኑ ናብ ታዛዛሚት መድረኽ ኣትዩ ኣሰልጣኒ ሃገራዊት ጋንታ ኤርትራ ሳምሶን ሰሎሞን ድሕሪ ጾታ ኣብዛቡ ሓሳቡ ኣብ መንጎ ጾታ መስመር መወዳደር ምቕያሩ ብጫ ማልያ ንኽምንጥሩ ዝነበሮም መደብ ከም ዘብርዓንሎም ይገሊጹ 9 ክሳብ 95 ሚእታዊት ኣብ ማውንት ኪጋል መጥቃዕት ብምፍጻም መንገዲ ሄኖክ ሙሉ ብርሃን ነታ ብጫ ማልያ ክምንጥላይ ነይሩ መደባትና ክብል ድማ ተዛሪቡ አባል ስፓኛዊት ክለብ ሙቪስታር ናትናኤል ተስፋጽዮን ጽባሕ ቅዳም ንመበል 19 ግዚኡ ኣብ ዝካየድ 50 ናይ ሲአይ ወልቱ ውድድር ናይ ዝዓመት ዝኾነ ስትራንድ ቢያንቸ ክወዳደር እዩ ስትራንድ ቢያንቸ ብመዓልታት ቅድሚ ጅማሩ ትሪኖ አንዳርቲኮ ማእከል ጥራን ዝካየድ ውድድር እዩ ኣብዚ ናይ ሎም ዓመት ውድድር ድማ ተቀዳደምቲ ካብ ናብ ሴና 213 ኪሎ ሜትር ዝርሕቀቱ ውድድር ከካይድ እዮም ስታርድ ቢያንቸ ካብ ናይ ካልኦት ናይ ሓደ መዓልቲ ውድድር ፍልይ ዘብሎ ተቀዳደምቲ ንሰለስተ ርብዕ ናይ ውድድር ኣብ ጭቃ ዘሰንዩ ጽርግያ ዝምርሹ ብምዃኖም እዩ ቻምፒዮን ኤርትራ ናትናኤል ተስፋጽዮን ድማ ንፈለማ ግዜ ኣብዚ ናይ ሎም ዓመት ስትራንድ ቢያንቸ ክወዳደር እዩ ኣብዚ ውድድር ቀዳማይ ኮይኑ ዝዕወት ተቀዳዳማይ 400 ናይ ሸይ ነጥቢ ዝወስድ ንኻልኣይ 320 ሳልሳይ ድማ 260 ነጥቢ ይዋሃቦ ነዚ ናይ ሎሚ ዓመት ውድድር ስሎቬናዊ ታዴ ፖጋቻ ክዕወተሉ ትጽቢት ተገይሩሉ ኣብዚ ናይ ሎም ዓመት ስትራንድ ቢያንቸ ካብ ናትናኤል ተስፋጽዮን ታዴ ፖጋቻን ብተወሳኺ ከም ስፓኛዊ ሚካኤል ላንዳ ፔሎ ቢልባኦ ኢዮን ኢዛጊረን ፍራንሳዊ ዴቪድ ጋውዱ ኬቨን ቫኩሊን ሮማይን ግሪጎር ቤልጂማዊ ብሪጣናውያን ቶማስ ፒድኮክ ማክፑል ቤልጂማውያን ሌነርት ቫን አትቨልት ቲሚዩለንን ስዊዘርላንዳዊ ማርክ ሂርሺ ስሎቬናዊ ማቴጅ ሞሆሪክን ዝኣመሰሉ ስሙያት ተቀዳደምቲ ዓለምና ናይዚ ግዜ ክሳተፉ እዮም ኣብ ዝሓለፉ 10 ዓመታት ነዚ ውድድር ዝተዓወቱ ተቀዳደምቲ ምስ ንዕዘብ ድማ ኣብ 2016 ስዊዘርላንዳዊ ፋቢያን ካንቻራ ኣብ 2017 ፖላንዳዊ ሚካኤል ኩስቶውስኪ ኣብ 2018 ቤልጂማዊ ቲኤስ ቢኖት ኣብ 2019 ፍራንሳዊ ጁሊያን አላፍሊፕ ኣብ 2020 ቤልጂማዊ ወንት ቫን አርት ኣብ 2021 ሆላንዳዊ ማርቲን ቫን ደር ፖል ኣብ 2022 ስሎቬናዊ ታዴ ፖጋቻ ኣብ 2023 ብሪጣናዊ ቶም ፒድኮክ ዝሓለፈ ዓመት ታዴ ፖጋቻ ተዓዊትሉ ነይሩ ናይ ቅድም ተቀዳዳማይ ፋቢያን ካንቻራ ብሰለስተ ዓወታት ስትራንድ ቢያንቸ ክብረ ወሰን ዝሓዘ ተቀዳዳማይ ክኸውን ከሎ ሚካኤል ኩስቶውስኪን ታዴ ፖጋቻን ድማ ብኽልተ ዓወታት ይስዕቦ بزي كازي صباح كلام شمونت مغابيت سست تقدمتي ابالات تركاويت كلب اسطنبول بيوكشير ناتنايل برهان بيتروس منغسن ايفن يمانن حدش ابال الجراويت كلب مادار ميرون تشمن اب غريخ ابز كيرني حدا معلت ودر انترناشنال روهودس جي بي استسمي ودر كصمو ديوم تقدمت دما ابزاني حدا معلت ودر 179 كيلومتر زرحقت ودر ككايديوم تسفو تقدماي ቻምፒዮን አፍሪካ ጁኒየር ናይ ጽርግያ ናይ ግዜ ውድድርን ኬቨን ተኽለማርያም ተማላ ሐሙስ ብራብዓይ መድረኽ ቀጽሉ ኣብ ዘርፉ ቱር ዲ ካፕ ሳልሳይ ደረጃ ሒዙ በመዛም ተዓዋት ናይ ጁኒየር ካታጎሪ ኮይኑ ኣብ 113 ኪሎ ሜትር ነው ሓዝ ነበሮ መድረኽ ቀዲሙ ዝሃደመ ቲያኖ ዳ ሲልቫ ብዘይ ተቀጻጸ ቀዳማይ ኮይኑ ክዕወት ከሎ ብ36 ካሊ ድሒራ ሕንጻጽ ዝበጽሕት ዓባይ ጉጅላ ብዝገበረቶ ቅጽበታ ውድድር ከንቲ ማይን ካልኣይ ደረጃ ሒዙ ሕንጻጽ ክረግጽ ከሎ ኬቨን ተኽለማርያም ከሳሳይ ደረጃ ሒዙ ኣብ ፖዲየም ዛዚሙ ወዲ 17 ዓመት ኬቨን ኣብ ዝምኩራት ተቀዳደምቲ ደቡብ አፍሪካውያን ካልኦትን ዘካየዱ ዘሎ ውድድር ብዘመዝግቦ ዘሎ ውጽኢት ዘሎ ብቕዓት ዘረጋግጽ እዩ ፎርሳ ኬቨን ኣብ ዝሓለፈ ሰለስተ መድረኻት ፖዲየም ዛዝመት ሱዛና ፍሳሄ ኣብ ዝናይ ትማሊ መድረኽ ምስ ኤሊት ሻርሻይ ደረጃ ሒዛ ዛዚማ ሱዛና ኣብ ሓፈሻዊ ድምር ግዜ ብጫ ማልያ ሳልሳይ ደረጃ ሒዛ ትርከብ زخبركم سمعتنا نحج حيزنا زغربنا على توزينا سبورت إذا كتكتاتلو تصنحكم يو أبزق تصل مكتالكم أي توقعرتون كالون سلازلو تنار بعد حقتات شير لايك كومنت سابسكرايب بايتلالون ودحانكم